ኣርእስተ ዜና። ቀዳማይ ሚኒስተር ዶክተር ኣብይ ኣሕመድ በዓል ጥምቀት ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። በዓል ጥምቀት ኢየሱስ ክርስቶስ ሃይማኖታዊ ክብሩ ሓልዩ ናብ ወለዶ ንክመሓላለፍ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ እጃማ ከም ትዋፃእ ተገሊጹ። ጥዕና በለይ ዝኸበርኩም ተመልከትና፣ እንኳዕ ንድሮ በዓል ጥምቀት ኣብፀሐኩም ኣብፀሐና እንዳበልና ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸኒሐ። ፈለማ ሓፀርቲ ዜናታት። ባይቶ ወከልቲ ህዝቢ ንበዓለ ጥምቀት ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። እቲ ባይቶ ኣብ ዘመሓላለፎ መልእኽቲ በዓል ጥምቀት ኣብ ኩሉ ከባብታት ኢትዮጵያ ዝኽበር በዓል ኢሎም። ሃይማኖታዊ ስርዓቱን ትውፊቱን ብምሕላው ንዘበናት እናተኸበረ ዝመፀ በዓል ከም ዝኾነ እውን ሓቢሩ። ንምጥንኻር ማሕበራውን ቁጠባውን ዝምድና ኢትዮጵያውያን ንእወንታዊ ህንፀት ሃገርን ምዕባለ ዓውዲ ቱሪዝም ኢንዳስትሪን ዘለዎ ረብሓ ኣዝዩ ልዑል ከም ዝኾነ ገሊፆም። ስለ ዝኾነ እቲ በዓል ሃይማኖታዊ ስርዓቱን ትውፊቱን ብምሕላው ብድምቀት ንክኽበር ምግባር ንሰዓብቲ እቲ እምነት ጥራሕ ዘይኮነስ ንመላእ ኢትዮጵያውያን ዝወሃብ ሓላፍነት እዩ ኢሎም። መግለጺ ሓድነት፣ ሰላም፣ ምድጋፍን ምትሕስሳብን ኮይኑ ንኽበዓል ድማ ሰናይ ትምኒቱ ገሊጾም። ቀዳማይ ሚኒስተር ዶክተር ኣብይ ኣሕመድ በዓለ ጥምቀት ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። እቶም ቀዳማይ ሚኒስትር ኣብ ዘመሓላለፍዎ መልእኽቲ በዓል ጥምቀት እንትኽበር ካብ ሃይማኖታውን ባህላውን ጉዳያት ብተወሳኺ ንጉዕዞ ደቂ ሰባት ጠቐምቲ ዝኾኑ ነገራት ንኽንሓስብ ሓደራ ይብል ኢሎም። ከም ሃገር ንሰርሖም ስራሕቲ ክልተ ዕላማ ዘለዎም እዮም ብምባል ናይ ሃገር ምድሓንን ንኻልኦት መንገዲ ናይ ምርኣይን ከም ዝኾነ ኣብሪሆም። ኢትዮጵያ ብብዙሕ ጸገማት ዝሓለፈት ሃገር ብምዃና ክርስቶስ ንኣዳም ከም ዝሓዘነሉ ዝሓዝነላ ትደሊ እያ ኢሎም። ብተወሳኺ ክርስቶስ ከም ኣዳም ብምዃን ሸኽሙ ከም ዝተሸከመሉ ልክዕ ጾራ ዘቕልለላ ከም ትደሊ እውን ገሊጾም። ሎሚ ሃገር ንምድሓን እንትንሰርሕ ኣብ ልዕሊ ሃገር ተወሳኺ ቁስሊ ንምምጻእ ዝሰርሑ እውን ኣለዉ ኢሎም። ተሳዒሮም ምትራፎም ግና ዘይተርፍ እዩ ኢሎም። ሃገር ንምድሓን እንሰርሖም ስራሕቲ ብርሃኖም ኩልዕ ኢሎም ሎሚ ዘይክረኣዩ ይኽእሉ እዮም ዝበሉ እቶም ቀዳማይ ሚኒስትር፣ ድሕሪ ጥምቀት ንኹሉ ከም ዝተገለጸ ትንሳኤን ህዳሰን ኢትዮጵያ እውን ንኹሉ ግልጺ ዝኾነሉ እዋን ክመጽእ እዩ ክብሉ ኣብሪሆም። ዝጀመርናዮም ትልምታት ልምዓት ዕላምኦም መንገዲ ንምርኣይ እዩ ብምባል ስብራት እናጸገና ሃገር እናድሓና መንገዲ እናኸፈትና ምጉዓዝና ክንቅጽል ኢና ኢሎም። እቲ ጅማሮ ትሑት እኳ እንተኾነ ፍጻምኡ ግና ዓብዪ ስለ ዝኸውን ካብ ጥምቀት ዝተምሃርናዮ እዚ እዩ ክብሉ መልእኽቶም ኣመሓላሊፎም። ርእሳነ ምምሕዳር ክልላት በዓለ ጥምቀት ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። ርእሰ ምሕዳር ክልል ኦሮሚያ ሽመልስ ኣብዲሳ በዓል ጥምቀት ኣመልኪቶም ኣብ ዘመሓላለፍዎ መልእኽቲ ሓድነት ብምጥንኻር ዱልዱል ዕርቅን ይቕሬታን ብምህናፅ ናጽነት ሃገር ንምኽባር ብቆራጽነት ክንሰርሕ ኢና ኢሎም። ዝተዋህለሉ ጸገማት ተፈቲሖም መጻኢ ወለዶ ሰላማዊትን ናጻን ሃገር ከም ዝወርስ ብምግላጽ ምስ ህዝቢ ብምዃን እናተሰርሑ ብዝርከቡ ስራሕቲ ዓበይቲ ዓወታት እናተመዝገቡ ከም ዝኾኑ ኣመላኺቶም። ምክትል ርእሰ ምሕዳር ክልል ማእኸላይ ኢትዮጵያ እንደሻው ጣሰው ኣብ መልእኽቶም በዓል ጥምቀት ፍቕሪ፣ ምትሕስሳብ፣ ሓድነትን ካልኦት ሰናይ ማሕበራዊ ክብርታትን ጎሊሆም ዝረኣይሉ ከም ዝኾኑ ገሊጾም። እቲ በዓል ንምኽባር ስራሕቲ ቅድመ ምድላው ከም ዝተወገኑ ብምሕባር እቲ እዋን በብእዋኑ ንዘጋጥሙ ፈተናታት ኢድ ካብ ምሃብ ሓድነት ብምጥንኻር ህልውና ሃገር ንምቕጻል ዝተፈለየ ዕድል ዝርከበሉ ከም ዝኾነ ኣመላኺቶም። ብተመሳሳሊ መንግስቲ ክልል ሃረሪ ብዘመሓላለፎ መልእኽቲ ህዝበ ክርስቲያን እቲ በዓል እንተኽብር ዝተጸገሙ ወገናት ብምብላዕን ብምስታይን ከምኡ እውን ብዝተለመደ ባህሊ ምትሕጋዝን ምትሕዝዛንን ብምትግባር ንክኸውን ጻውዒት ኣቕሪቦም። ርእሰ ምሕዳር ክልል ጋምቤላ ኡሙዱ ጁሉ ብግድኦም ሕብረተሰብ እቲ በዓል እንትኸብር ከምቲ ልሙድ ባህሉ ዘለዎ ንዘይብሉ ብምድጋፍን ብምሕጋዝን ብምጥንኻር ከም ክኸውን ከም ዝግባእ ኣገንዚቦም። እቲ በዓል ናይ ሰላም፣ ሓድነት፣ ምትሕስሳብ፣ ደስታን ፍቕርን ክኸውን እውን ተመንዮም። ቀዳማይ ሚኒስተር ዶክተር ኣብይ ኣሕመድ ምስ ፕሬዚዳንት ኬንያ ተዛትዮም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ ጽሑፍ፣ ጎና ጎኒ ጉባኤ ርእሳነ ብሔርን ርእሳነ መንግስታትን ጎስጓስ ገለልተኛ ሃገራት ምስ ፕሬዚዳንት ዊልያም ሩቶ ተራኺቦም ኣብ ዞባውን ክልቲኣውን ጉዳያት ከም ዝተዛተዩ ገሊጾም። ምክትል ቀዳማይ ሚኒስተርን ሚኒስትር ጉዳያት ወጻእን ኣይተ ደመቀ መኮነን ምስ ሚኒስትር ጉዳያት ወጻኢ ስዑድ ዓረብ ልኡል ፈይሰል ቢን ፈርሃን ኣልሳኡድ ተዛትዮም። እቲ ዘተ ጎና ጎኒ ኣብ ዳቮስ እናተኻየደ ዝርከብ ፎረም ቁጠባ ዓለም እንትኸውን፣ ኣብ ዘተኦም ድማ ክልቲኣውን እዋናውን ጉዳያት ትኹረት ገይሮም። ካብዚ ብተወሳኺ ኣብ ጉዳይ ኣተሓሕዛ ዜጋታት ጠሚቶም ዝተዛተዩ እንትኾኑ፣ ኣብ ጉዳይ ክልቲኤን ሃገራት ብዝበለጸ ተቐራሪበን ክሰርሓ ከም ዝግበአን ምዝራቦም ሓበሬታ ሚኒስትር ጉዳያት ወጻኢ የመላኽት። ብዝተፈላለዩ ዓውድታት ዘለወን ክልቲኣዊ ርክብ ንምጥንኻር እውን ኣብ ቀረባ እዋን ኣኼባ ሓበራዊ ኮሚሽን ንምክያድ ኣብ ምርድዳእ በጺሖም። ኣብ ዝተፈላለያ ሃገራት ንኢትዮጵያ እናሰርሑ ዝርከቡ ኣምባሳደራትን ላዕለዎት ሓለፍቲ ስራሕ ሚኒስቴር ጉዳያት ወፃእን ኣብ ጉዳይ ስራሕቲ ፐብሊክ ዲፕሎማሲ ተዛትዮም። ሚኒስትር ባህልን ስፖርትን ኣይተ ቀጀላ መርዳሳ ባህሊ፣ ጥበብን ስፖርትን ንዲፕሎማሲ ብዛዕባ ዘለዎም ግደ መብርሂ ሂቦም። ወናኒት ብዙሕ ባህሊ ዝኾነት ኢትዮጵያ እዚ ሃፍታን ፍሉይ ዝኾነ ባህላን ብምፍላጥ ምስላ ክትሃንፅን ርክብ ህዝቢ ምስ ህዝቢ ንምጥንኻር ክትጥቀመሉ ከም ትኽእል ገሊፆም። ኣብ ወፃኢ ሃገራት ዝርከቡ ኣምባሳደራት ኢትዮጵያ መርሃ ግብሪ ልውውጥ ባህሊ፣ ፌስቲቫል ሙዚቃን ስፖርታዊ ፍጻመታትን ኣብ ምስንዳእ እጃሞም ከዕብዩ ከም ዝግባእ ኣይተ ቀጀላ ምግላጾም ተሓቢሩ። ናብ ዝርዝር ዜናታት ሓሊፍና። በዓል ጥምቀት ኢየሱስ ክርስቶስ ብማይ ዝኾነሉ ምኽንያት ማይ ንጥፍኣት ጥራሕ ዘይኮነስ ንምሕረት እውን ዝውዕል ምዃኑ ፈጣሪ ክምህረና ስለ ዝደለየ እዩ ይብሉ ምስ ኢቲቪ ትግርኛ ጻንሒት ዝገበሩ መጋቢ ሚስጥር ኣማኑኤል መንግስተኣብ። በዓል ጥምቀት ሃይማኖታዊ ክብሩ ሓልዩ ናብ ወለዶ ንክመሓላለፍ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ እጃማ ክትዋጻእ እያ ድማ ኢሎም። ተወሳኺ ኣለና። ተጠምቀ ኢየሱስ ናዝራዊ በእደ ዮሐንስ። በዓል ጥምቀት ኢየሱስ ክርስቶስ ብማይ ዝኾነሉ ማይ ንጥፍኣት ጥራሕ ዘይኮነስ ንምሕረት እውን ከም ዝውዕል ንኸምህረና ስለ ዝደለየ እዩ ይብሉ ምስ ጣብያና ኢቲቪ ትግርኛ ጻንሒት ዝገበሩ መጋቢ ሚስጥር ኣማኑኤል መንግስተኣብ። ደቂ ሰባት ንእግዚኣብሄር ብምቕያሞም ማይ ኣይሂ ኣውሪዱ ዓለም ብምሉኣ ብማይ ተሸፊና ምንባራ ኣብ ኦሪት ዘፍጥረት ምዕራፍ 5 ተጻሒፉ ከም ዘሎ ድማ ይሕብሩ። እግዚኣብሄር ኣምላኽ ነዛ ዓለም ብምሉኡ ብማይ ተሸፊኑ ከም ዝነበረ እዩ ኦሪት ዘፍጥረት ዝነግረና። ነዚኣ ብማይ ተሸፊኑ ዝነበረ እግዚኣብሄር ኣብ ሰለስተ መቒልዎ። ሓደ ልዕሊ ጠፈር ዘሎ ሃኖስ ዝረእገ ማይ ኣሎ። ድሕሪኡ ኸዓ ኣብዚ ዘለናሉ ዓለም ከዓ ማይ ኣሎ። ስለዚ እዚ ብማይ እግዚኣብሄር ኣምላኽ ንማይ ዓብዪ ቦታ ከም ዘለዎ ንኽረደና ስለ ዘድለየ። ካልእ ኣብ ኦሪት ዘፍጥረት ምዕራፍ 1 እንታይ እዩ ዝብለና? እግዚኣብሄር መንፈስ ቅዱስ ኣብ ልዕሊ ማያት ሰፊፉ ነበረ ይብለና። ኣብ ልዕሊ ማያት ሰፊፉ ነበረ። ንምንታይ? ንኽባርኾም። ስለዚ ማይ ናይ ምሕረት እዩ። ብሓጢኣት ምኽንያት ከዓ ማይ መጥፍኢ ኮይኑ ከዓ ንረኽቦ ኢና። ብማይ ኣይሂ ኣብ ኦሪት ዘፍጥረት ምዕራፍ 5 ጀሚርና እንድሕር ርኢናዮ፣ እቶም ሰባት ንእግዚኣብሄር ስለ ዘቐየሙ እግዚኣብሄር ማይ ኣይሂ ኣውሪዱ ብሰማይ 40 መስኮት፣ ብመሬት 80 መስኮት፣ ዓለም ብምልእታ ብማይ ተኸቢባ ጠፊኣ ከም ዝነበረት። ስለዚ እግዚኣብሔር ኣምላኽ ጥምቀት ብማይ ዝገበረሉ ምኽንያት ሓደ ንማይ ናይ ጥፍኣት ገይሮም ይወስድዎ ስለ ዝነበሩ ሰባት ናይ ጥፍኣት ጥራሕ ዘይኮነስ ናይ ምሕረት እውን ከም ምዃኑ፣ ጥምቀት ብመዓር፣ ብጠስሚ፣ ብጸባ፣ ብዝተፈላለየ ዓይነት ፈሳሲታት ክቡር ነገራት ዋላ ውስኪ ይኹን ድኻ ካብ ምንታይ ኣምፂኡ ክጥመቕ ይኽእል? ስለዚ ማይ ኣብ ኩሉ ድኻ እውን ዝረኽቦ ስለ ዝኾነ ብማይ ገይርና ማለት እዩ። በዓል ጥምቀት ትሕትና ዘምህር በዓል ምዃኑ እውን መጋቢ ሚስጥር ኣማኑኤል የብርሁ። ኣብ ጥምቀት ካልእ ንሪኦሉ ነገር እንታይ እዩ? ትሕትና ኣሎ ማለት እዩ። ትሕትና ብጣዕሚ ዘገርም ትሕትና። ከመይ እንድሕር ኢልና ብዙሓት መኳንንቲ፣ ነገስታት ኣብ ገዝኦም ጸዊዖም እዮም ንሰባት ዝኾነ ነገር እንድሕር ደልዮም ኣብ ገዛና መጺኹም ከም ዝግበሩልና እዮም ዝብሉ። ኣምላኽና መድሓኒና የሱስ ክርስቶስ ግን ኣምላኽ ክነሱ፣ ኣምላኽ ጥራሕ ዘይኮነስ ናይ ኣማልኽቲ ኣምላኽ፣ ንጉስ ክነሱ፣ ንጉስ ጥራሕ ዘይኮነስ ናይ ነገስታት ንጉስ፣ ጎይታ ክነሱ፣ ጎይታ ጥራሕ ዘይኮነስ ናይ ጎይተቱ ጎይታ ክነሱ፣ ነቲ ባሪኡ ዮሃንስ፣ ነባርያ ዮሃንስ ናብኡ ኸይዱ እዩ ኣጠምቐኒ ኢልዎ። ዮሃንስ መጺኡ ኣጠሚቐኒ፣ ዮሃንስ መጺኡ ኣጠሚቖ ነይሩ እንተዝኸውን ነገስታት መኳንንቲ እንታይ ምበሉ? ኣብ ገዛና መጺኹም ደቅና ኣጠምቑልና ምበሉ ነይሮም። ስለዚ ነዚ ንኸይከውን ባዕሉ ንጉስ ናብ ባሪኡ ከይዱ ኣጠመቐኒ ኢልዎ። በዓል ጥምቀት ሃይማኖታዊ ክብሪ ሓልዩ ናብ ወለዶ ንኽመሓላለፍ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ናይ ዓርሳ እጃም ከም ትዋፃእ እቶም መጋቢ ሚስጥር ገሊጾም። ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን እያ። እዚ እንታይ ክትገብር ኣለዋ? ከምቲ ንምእመናታ ተስተምህሮም፣ ኩሉ በብዝምልከቶ ኣካል ነቲ በዓል ክብሪ ንክኸውን፣ ነቲ ታቦት ክብሪ ንክኸውን ኢሎም ኩሎም ዘለዎ ማለት ንጥምቀት ዘይከውን ክዳንሲ ይበጣጠስ ከም ዝበሃል ኩሉ ዘዘለዎ መርጌታ ናይ መርጌትነት ክዳውንቲ ገይሩ፣ መዘምራን ናይ መዘምራን ገይሮም ኩሎም ነናቶም ገይሮም እዮም ዝሳተፉ። ስለዚ ቤተክርስትያን ነዚ ካብ ውሉድ ናብ ወለዶ ንክመሓላለፍ እዚ ካብ መዓስ ጀሚሩ እንድሕር ኢልናዮ፣ ከየርሳዕ እውን እግረ መንገድና እዚ ቅድሚ 1600 ዓመት ጀሚሩ ዝነበረ እዩ። ኣብ ራብዓይ ክፍለ ዘመን ጀሚሩ እቲ በዓል ዝኽበር ዘሎ። ካብኡ ጀሚሩ ክሳብ ሕጂ ከይተቋረፀ እዚ በዓል ዝኸይድ ኣሎ። ስለዚ ኣብዚ ከዓ በዓል መን እጃሙ ነይሮም እንድሕር ኢልና ምስቶም ጳጳሳት ጎኒ ንጎኒ ከዓ ነገስታት እውን እጃም ነይርዎም። ምክንያቱ በዓል ኣብርሃ ወኣጽብሃ ብድሕሪኦም ዝተላዕሉ ከዓ በዓል ሃፀይ ካሌብ፣ በዓል ሃፀይ ገብረ መስቀል፣ በዓል ሃፀይ ዘርዓ ያዕቆብ በብዚ ዘመኑ ዝተላዕሉ ነገስታት ኩላቶም እጃሞም የበርክቱ ነይሮም ነዚ በዓል እዚ ማለት እዩ። ኣብ መወዳእታ ድማ መጋቢ ሚስጥር ኣማኑኤል መንግስተኣብ ንኣመንቲ መልእኽቲ እንኳዕ ኣብፀሐኩም ኣመሓላሊፎም። ሓራይ ኣብ ዝተፈላለየ ኩርናዓት ዓለም ኮይኖም ነዚ በዓል እዚ ዘኽብሩ ዘለዉ ደቂ ኦርቶዶክስ ተዋህዶ ሃይማኖት ካልእ እውን ካብ ካልእ ዓለማት መፂኦም ዘኽብሩ ዘለዉ እንኳዕ ኣብፅሖም ክንብል ንደሊ። እዚ በዓል እዚ ድማ ናይ ሰላም፣ ናይ ፍቕሪ፣ ናይ ምትሕልላይ ክኸውን፣ ምክንያቱ ብዙሓት ወገናትና ኣብ ጥሜት፣ ኣብ ሽግር፣ ኣብ ፀበባ፣ ኣብ ብዙሕ፣ ኣብ ስደት፣ ኣብ ዝተፈላለዩ ነገራት ስለ ዘለዉ፣ ኣብ እስር ቤት፣ ኣብ ሕማም ዘለዉ ሰባት ኣለዉ። እዚ ቀንዲ ዕላሙ ንኽትረአ ንኽተቢልካ ዘይኮነ፣ ንዝሓሙ ምሕረት፣ ንዝፀምኡ፣ ንዝጠመዩ እግዚኣብሔር ብዓይኒ ምሕረቱ ንኽሪኦም፣ ንዓለም እውን ሰላም ፍቕሪ ንኸውርድ፣ ምክንያቱ ዓለምና ኩላ ኣብ ከቢድ ወጥሪ ስለ ዘላ፣ ኩላትና ብጾም ብጸሎት ብፍቕሪ ብሃይማኖት ነዚ በዓል እዚ ከነኽብሮ፣ ሰላማዊ ክኸውን ከዓ። ምክንያቱ ኣብቲ እጽዋትወ ዜማ ኣብቲ ምልጣን እንታይ ዝብለና ኣብቲ ሰላሙ መወዳእታ ኣብ ቅዱስ ያሬድ፣ ቦአ ኢየሱስ ኀበ ዮርዳኖስ ቦአ ወወፅአ በሰላም፣ ብሰላም ኣትዩስ ብሰላም ወፂኡ ዝብለና። ስለዚ ሰላማዊ ክኸውን ኩላትና ናይ ሰላም ሰላማውያን ሰባት ክንከውን ካባይ ጀሚሩ ኣነ ንባዕለይ ሰላማዊ ተኮይነ፣ ስድራይ ከዓ ሰላማውያን ተኮይኖም፣ ጎረቤት ሰላም እንድሕር ኮይኑ፣ እቲ ከባቢ ከዓ ሰላም ክኸውን፣ ሃገር ሰላም ትኸውን፣ ሽዑ ዓለም ሰላም ትኸውን። ስለዚ ነፍሲ ወከፍ እሱ ሰላማዊ ተኮይኑ እያ ሃገርናን ዓለምናን ሰላም ክትኸውን ዝግባእ እሞ፣ ስለዚ እዚ ጥምቀት ከዓ ናይ ሰላም ናይ ፍቕሪ ንኾነልና፣ እንኳዕ ኣብፅሐኩም ብማለት ኣብዚ ቃለ ይውድእ። ተጠምቀ ኢየሱስ።